እንኳን ናብ ዩቲዩብ ቻናሌ ዳሕን መጻኹም ሓደሽቲ ትኾኑ ላይክና ሰብስክራይብ ኮሜንት ሼር ምግባር ኣይትርስዑ ልማዓንቲ ንሪኦ ማለት እዩ to find square root of a number ማለት ስለዚህ ፋይል ኔም square root ጃቫ ይዘኛኹም ማለት ስለዚህ እዚ ፐብሊክ ክላስ ኔም ስኩዌር ማለት እዩ ኢንተር ማለት እዩ ናይ ጃቫ ሲንታክስ ፐብሊክ ስታቲክ ቮይድ ሜን እዚ ሲስተም ዶት አውት ፕሪንት ኢለ ማለት እዩ ኣብዚ ታይ ጥቅማት ማት ዶት ስክሪፕት ማለት እዩ እንትሞ ማት ስክሪፕት ኢለ ማለት እዩ ካብ ስክሪፕት ገራ ስክሪፕት ኦፍ ተወፅእ ነምበር ዘእቶ ማለት ንኣብነት C4 ማለት እዩ ሴቭ ፕሮግራሙ መስዋዋ ስክሪፕት ማለት እዩ ስክሪፕት ሹመንተ ማለት እዩ ሹመንተ ይወፅእ ማለት እዩ እሺ ኣብነት 6 ሲግኔካ እዚ አይ ቲንክ 25 ይመስለኒ እሺ ስለዚህ ቤተሰብ ለልማዓንቲ ትርና እዚኣ ሓፃሪ ኣብ ጣዕሚ ላይክና ሰብስክራይብ ምግባር ኣይትርስዑ ብሓፃሊ ብካሊእ ፕሮግራም እስካብ ንረክብ እስካብ ሽዑ ድሓን ፅንሑ ሕቶ ዘለኩም ኮሜንት ሴክሽን ምቕማጥ ይከኣል እዩ ማለት እዩ ለልማዓንቲ ትርና ኣብዚኣቶም ሰማዕኹምኒ